شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ፍቕሪ ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሕ ኣዲኔ ካብ CRG ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ድብል ፕሮግራም ናዩ ሎሚ ድማ ነዚ መዓልቲ ዝኸውን ናይ እግዚአብሔር ቃል ክንካፈል ኢና ሎሚ ንካፈሎ ቃል ኣይ ንተሃወኽ መራሒ ኣለና ዝብል እዩ ኣይ ንተሃወኽ መራሒ ኣለና ሃሌሉያ ኢየሱስ ጎይታዩ ሪኹም ኣሕዋት ክርስትና ካብትን ርእስና ብርእስና ንመርሐሉ ዝነበርና ህይወት ወፂና በኻልእ መራሒ ናብ እንምርሐሉ ህይወት ኢና ኣቲና ከምቲ ትማሊ ብድላይናን ከም ድላይናን ንጎይ ዝነበርና በድላይናን ከም ድላይናን ንሓስብ ዝነበርና ብዝመፀልና ሓሳብ ርእስና ናብ ዝደለናዮ ነብል ዝነበርና ሎሚ ግን ብኽቡር ዋጋ ደም ኢየሱስ ክርስቶስ ተዓዲግና ዝኣተናዮ ናይ ክርስቶስ ህይወት ግን ከምቲ ናይ ትማሊ ብድላይናን ከም ድላይናን ኣብ ደስ ዝበለና እንጎየሉ ህይወት ኣይኮነን መራሒ ለና እቲ መራሒና ናብ ዝመረሐና ንሱ ናብ ዘበለና እንኸደሉ ህይወት እዩ ስለዚ ከም ትማሊ ብተሃዋኽ እንጎዮ ዝነበርና ሎሚ ግን ከምኡ ብተሃዋኽ ክንጎይ ኣይግበአናን እዩ ምኽንያቱ ሎሚ ማስተር ናይ ህይወትና ቦስ ናይ ህይወትና መራሒ ናይ ህይወትና ገዛእ ናይ ህይወትና ኣለና እሱ እንታይ ይብል ኢና እንብል ሕጂ ኢየሱስ ንዘለዓለም ጎይታ እዩ ስለዚ ሎሙን ከም ትማሊ ስምዒትና ናብ ዘበለና ነብል እንተዳኣለና ኮይና ኣብ ሮንግ ዝኾነ መገዲ ኢና ዘለና ምኽንያቱ እዚ ሕጂ ኣቲናዮ ዘለና ህይወት ከም ትማሊ ኸኺደና ኣይክእልን እዩ መጽሓፍ ቅዱስ ዮሐንስ ወንጌል ምዕራፍ 16 ካብ ጥቕሲ 13 እቲ መንፈስ ሓቂ ምስ መጸግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂውን ክመርሐኩም እዩ ዋው ሪኢኹም ናብ ኩሉ ሓቂውን ክመርሐኩም እዩ ንሱ ኻባይ ክወስድ ክነግረኩምን እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚኤ ካባይ ወሲዱ ክነግረኩም እዩ ዝበልኩኹም ዝገርም ነገር እዩ ክርስቶስ ኣብ ህይወትና ዝኸብር በቲ ክርስቶስ ዝሃበና መንፈስ እዩ ኣብ ሓቂ ክንመላለስ ዝረድአና ናትና ድሌትን ኣተሓሳስባን ዘይኮነስ ናቱ ድሌትን ኣተሓሳስባን እዩ ስለዚ ብጎደና ሓቂ ኩሉ ንኽመርሐና መንፈስ ሓቂ ኣብ ውሽጥና ኣለና ኣብ ነብሲ ወከፍ ጉዕዞና ካብ ንእሽተይ ክሳብ ዝዓበየ እንታይ ይብላሎ እቲ መንፈስ ምባል ክንላመድ ኣለና ክርስቲያናት ኮይና እቲ መንፈስ እንታይ ይብላሎ ፍቓዱ ዲ ምባል እንተደኣ ዘይተላሚድና ኣብ ብዙሕ ጎደናና ክንጋገኢና ክርስትና ብተሃዋኽ ከም ድላይካ ትጎየሉ ህይወት ኣይኮነን ብህድኣት እሱ ብዝብለካ እትኸደሉ ህይወት እዩ እንታይ ይብል መንፈስ ቅዱስ እንታይ ፍቓዱ መንፈስ ቅዱስ እንታይ ክገብር መንፈስ ቅዱስ ፍቓድካ ዲ ጎይታ ምባል ክንላመድ ኣለና ጎይታና ኢየሱስ ክርስቶስ እኳ ንገዛእ ርእሱ ኣብ ምድሪ ክመላለስ ከሎ ፍቓዱ እንዳሓተተ ብፍቓዱ እንዳተመርሐ ዝኸይድ ነይሩ بزي فقاد منفس قدوس ጎይታና ኢየሱስ ክርስቶስ ምንም ነገር ኣብ ምድሪ ኣይገበረን ንምንታይ ተተባሃለ ብፍቃዱ ጉዳዩ ንኽፈጽም ኢና ምድሪ መጽዩ ጎይታ እኳ ፍቃዱ ዝኽተል ካብ ነበረ ንሕና ደኣ ክሳዕ ክንደይ ብህድኣት ፍቃዱ ምጽባይ ዘየድልየና ብዙሕ ግዜ ኣብ ናይ ክርስትናና ጎደና ብዙሕ ሳዕቤናት ዘጋጠመና بعلنا نبعلنا ممرح سلزلمنايو بعلنا نبعلنا سلنمرحيو اتحقي ابقي زلو نعون تسمعنا ينا اب حق نركب نعون تسمعنا ينا بحق نمرح اتمنفس حقي نسو بمجد حق زبله كله كمرحكم يزبل من الباش تمالي كمز تسمعني لنا نقبر نيرنا نخون لو مجن سمعتنا نسمعيتو أجزئنا يئنا سمعتنا بسمعيتو تمليخيو نحنا بزت تسمعنا زي كونس بناتو سمعت بناتو الدليت بناتو فقط راحنا نخير تمالي بزا حسبنا يونا بزدلنا يون نبل نيرنا نخونينا لو مجن بواقات عدقنا إنا كل انتنانا ناتيو نبزدلنا يو أي نبلنينا حدزان تخنوركم سلسته سبات أبابور እንዳخدو ካርታ ጻወቱ ነይሮም ሓደ ራብዓይ ድማ ኣብ ጎንهم ነይሮም እቶም ሰለስተ ሰባት ነቲ ራብዓዮም ካርታ ምሳና ተጻወት ኢንጆይ ግበር ኢሎሞ የቕሬታ ኢልዎም
ኢደይ ናተይ ኣይኮነትን ኢልዎም ሰንቢዶም እንታይ ማለት ካ ኢድካ ዳ ምሳኻ እንዲ ዘሎ እንታይ ኮይኑ ኢድካ ናትካ ዘይኮን ምስ በልዎ ኩሉ እንትናይ ብክርስቶስ ተገዚኢ እሱ ናብ ዘበለኒ ጥራሕ ዘብል I don't have my own hand ኢልዎም ኢየሱስ ንዘላለም ጎይታ እዩ ደስ አይብለኩምን ናብ ዝደለኽዎ ኣካላተይ ኣይንቀሳቕሶን እሱ ናብ ዝብለኒ ፍቓዱ ናብ ዝኾነ ጥራሕ ኣካላተይ ዘንቀሳቕሶ ማለት እዩ ኣሕዋት ዓይንና ናቱ እዩ ኢድና ናቱ እዩ እግርና ናቱ እዩ ህይወትና ናቱ እዩ እሱ ናብ ዘበለና እምበር ንሕና ደስ ናብ ዝበለና ኣይንኸይድን ኢና ደስታና ደስትኡ እንተኾይኑ ጥራሕ ኢና ንኽተል ኣሕዋት ገለገለ ሰባት እዚ ነገር እዚ ደኣ ንእሽተይ እንዲ ኢልና ከም ድላይና ንወስኖ ውሳኔታት ኣሎ ርግፀኛ ኮይነ ክነግረኩም ንእሽቲ ኢልና ከም ድላይና ዝወሰናዮም ውሳኔታት ፍቓዱ እንተደኣ ዘይነይሮም ኮይኖም ከቢድ ሳዕቤን ከምፁልና ይኽእሉ እዮም ካብ ንእሽተይ ክሳብ ዓብዪ ድምፂ መንፈስ ቅዱስ የገድሰና እዩ የድልየና እዩ መጽሓፍ ክዛረብ ከሎ ቅልጡፋት ኣእጋር ይስሕታ ኢሉ ርኢኹም ኣሕዋት ድምፁ ከይሰማዕና እንቕልጥፎ ቅልጣፈ ኣብ ዓወት ዘይኮነ ኣብ ውድቀት ይዘብፅሐና ተሃዊኽና ነምፅኦ ፍረ የለን ንዕኡ ብምስማዕ ብህድኣት ግን ብዙሕ ፍረ ክንፈሪ ንኽእል ኢና ህድእ እመበሉ ኣነ ኣምላኽ ምዃነይ ኣስተውዕሉ እዩ ዝብል ምስትውዓልና ኣብ ብህድኣት ንዕኡ ምኽታል እዩ ዘሎ ንእሽቱ ነገራት እዮም ኢልና ዝነዓቕናዮም ዓበይቲ ጉድኣት ከየምፁልና ንዕኡ ጽንበል መጽሓፍ ቅዱስ ከምዚ ይብል ኢያሱ ኢየሱስ ንዘለዓለም ጎይታ እዩ ኢያሱ ምዕራፍ 7 ካብ ሓደ ክንብበልኩም እየ ደቂ እስራኤል ግና ኣብቲ ሕርሙ ነገር ኣበሳ ኣበሱ ኣብ ነገድ ይሁዳ ኣካን ወዲ ካርሜን ወዲ ዛቤድ ወዲ ዜራሕ ካብቲ እተሓረመ ወሰዶሞ ኩራ እግዚአብሔር ኣብ እስራኤል ነደደ ኢያሱ ድማ ናብ ያሪኮ ናብታ ምብራቕ ቤትኤል ኣብ ጥቓ ቤት ኣዊን ዘላ ዓይን ሰባት ሰደደ ዓይ ሰባት ሰደደ ደይብኩም ነታ ሃገር ሰሊዋ ኢሉ ተዛረቦም እቶም ሰባት ከዓ ደይቦም ንዓይ ሰለይዋ ናብ ኢያሱ ተመሊሶም ድማ ኩሉ ህዝቢ ኣየድልን ሒደት እዮም እሞ ንብዘሎ ህዝቢ ናብኣ ኣይተድኩሞ 2 ወይ 3 ሽሕ ዝኣክል ሰብ ደኣ ይደይብ ንዓይ ከዓ ይውቅዕዋ በልዎ ኣብቲ ህዝቢ ድማ 3 ሽሕ ዝኣክል ሰብ ናብኡ ደየበ ግናኸ ኣብ ቅድሚ እቶም ሰብዓይ ሃደሙ እቶም ሰብዓይ ካብኦም ኣስታት 36 ሰባት ቀተሉ ኣብ ደገ ክሳዕ ቀባሪ ክሳብ ሰባሪም ሰጎግዎም ኣብቲ ቁልቁለት ድማ ወቕዕዎም ሽዑ ልብት ህዝቢ መኸኸ ከማይ ከዓ ኮነ ማይ ጂሰስ ረእይዎ ቅድማ ዓይ ንያሪኮ ስዒሮም እዮም ንያሪኮ ኣፍሪሶም እዮም ያሪኮ ኣዝዩ ዓብዪ ነይሩ ንያሪኮ ከዕወትሉ ዝገበሮም ግን መሪሕነትን ድምፅን ናይ መንፈስ ቅዱስ ስለ ዝተኸተሉ እዮም ግን ንያሪኮ ትማለ ስለ ዝተዓወቱላ ሎሚ ግን ንዓይ ድማ ክንዕወተላ ኢና ኢሎም ተኣማሚኖም ንእሽተይ ኣይሎም ንዒቖም ድምፁ ይሓተቱን ንእግዚአብሔር ፍቓዱ ይሓተቱን ፍቓዱ እንተዝሓቱ ነይሮም ክኸዱ ከም ዘይብሎም ምነገሮም ነይሩ ምኽንያቱ ከዕውቶም ዘይክእል ሕርሚ ኣብ ማእከሎም ነይሩ ንእሽተይ ኣይሎም ምንዓቆም ንእግዚአብሔር ዘይምሕታቶም ግን ኣብ ክሳራ ኣትዮም ክሳብ ህይወት ብዙሓት ጠፊእዎም ኣዝዮም ከዓ ሰንቢዶም ንምንታይ ተተባሃለ ንእግዚአብሔር ዘይምሕታቶም ኣብ ውሽጦም ዘሎ ጉድ ክርእይዎ ይከኣሉን ረአይ ኣሕዋት ንእሽቲ ኢልና ዝነዓቕናዮም ጎደና ከምዚ ከሃሲና ይኽእሉ እዮም መራሕለካ ኣይትተሃወኽ ህድእ በል ንዕኡ ተኸተል ሻሎም
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ። እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ። የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ መውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድኃኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ጸሎኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም